ናይ ኣምላኽና ይኹን። ሎማዓንቲ እንሪኦ ልቢ ኣገልጋሊ፣ ልቢ ኣገልጋሊ ምሓዝ ወይ ድማ ልቢ ባርያ ምሓዝ ዝብል ኢና ክንርኢ። መበገሲ ዝኾነና ንመእተዊ ክኾነና ሓደ ሓሳብ ካብ ሉቃስ ምዕራፍ 22 ንኽፈት እሞ፣ ሉቃስ ምዕራፍ 22 ካብ 24። ካብ 24 ክሳብ 30 ዘሎ ክነንብቦ ኢና። 22፣ 24። መኖም ዓቢ መሲሉ ከም ዝረአ ኸኣ ኣብ ማእከሎም ክርክር ኮነ። ሽዑ ንሱ በሎም፣ ነህዛብ ነገስታቶም እዮም ዝገዝእዎም፣ እቶም ምልኪ ዘለዎም ከኣ ሕያዎት ይበሃሉ። ንስኻትኩም ግና ከምኡ ኣይትኹኑ። እቲ ኣባኻትኩም ዓቢስ ከኣ ንእሽቶ፣ እቲ ጎይታ እውን ግዙእ ደኣ ይኹን። እቲ ኣብ መኣዲ ዝቕመጥ፣ እቲ ዘገልግልን ኣየናይ እዩ ዝዓቢ? እቲ ኣብ መኣዲ ዝቕመጥ ዶ ኣይኮነን? ኣነ ግና ኣብ ማእከልኩም ከም ኣገልጋሊ እየ። ንስኻትኩም ግና ብፈተናይ ምሳይ ተዓገስኩም ኢኹም። ኣብታ መንግስተይ ኣብ መኣደይ ምእንቲ ክትበልዑን ክትሰትዩን፣ ኣብ ዝፋናት ተቐሚጥኩም ከኣ ን12 ነገድ እስራኤል ክትፈርዱሲ፣ ከምቲ ንኣይ ኣቦይ ዝመደበለይ፣ ንኣኻትኩም ከኣ ኣነ መንግስቲ መደብኩልኩም ኢሉ። ክብሪ ንኣምላኽ ይኹን። እንታይ ዝብል ዘሎ? ኣነ ኣብ ማእከልኩም ከም ምንታይ ኢሉ? ከም ኣገልጋሊ እየ። ስለዚ እንታይ ይብል ኣሎ? ኣብ መኣዲ ዝቕመጥሲ ኣየናይ ዝዓቢ? እቲ መኣዲ ዝቕመጥ ዶ ወላስ እቲ ዘገልግል ዘሎ ኢሉ? እቲ ተቐሚጡ ዘሎ ይዓቢ ሓቂ? ናሻል ነገር ትሪኦ ከለኻ፣ እቲ ዘገልግል ከሎ ግን ባርያ እዩ። ስለዚ ጎይታ የሱስ ክርስቶስ ግና እንታይ ኮይኑ? ልዕሊኦም ክንሱስ ኣገልጋሊ ኮይኑ ከገልግሎም እንከሎ፣ መሊሱ ድማ ኣብኡ ድማ እንታይ ክብሎም ከሎ፣ እቲ ዓብዪ ንእሾ፣ እቲ ጎይታ ኸኣ እንታይ ይኹን? ግዙእ ይኹን። እቲ ክዓቢ ዝደሊሲ ንሱ እንታይ ይኹን ኢሉ? ምንኣስ ኩላቶም ይኹን ክብሎም እንከሎ ንርኢ ማለት። ስለዚ ኣገልጋሊ ማለት ብዓብዩ እንታይ ማለት እዩ? ባርያ ማለት እዩ። ጎይታ ኸኣ እንታይ ኢሉ? ወዲ ሰብሲ ከገልግል እምበር ከገልግልዎ ኣይመፀን ኢሉ ማለት እዩ። ስለዚ ኣገልጋሊ ማለት እንታይ ማለት እዩ? ከም ስሙ ኣገልጋሊ እዩ። ኣገልጋሊ ማለት እንታይ ማለት እዩ? ኣገልጋሊ እንታይ ትርጉም ኢና እሞ ክነውፅእ ኣላ? ባርያ ማለት እዩ። ኣገልጋሊ ማለት ባርያ ዘገልግል ማለት እዩ እምበር ከገልግልዎ ዝፅበ ኣይኮነን። እንድሕር ዳ እናገልገልኩ ኣገልግሉኒ ዝብለኩም ኮይነሲ፣ እንታይ ዳ መላሽ ዝህብ ዘሎ፣ ፅበ ዘሎ፣ በዓል ዓስቢ ዳ እምበር ኣገልጋሊ ኣይኮንኩን። ኣገልጋሊ ማለት ግና ብፍላይ እቲ ኣገልጋሊ ትብል ኣብ ካልእ ካልእ እውን ጥቕሳት እውን ኬንና ክንሪኣ ኢና። ንምንታይ የስምዕ? ብፍላይ ኣብ ሓድሽ ኪዳን በዓል ጳውሎስ ደጋጊሞም ዛረቦ፣ ጳውሎስ ባርያ የሱስ ክርስቶስ፣ ያዕቆብ እንታይ ኢሉ? ያዕቆብ ድማ ባርያ ኣምላኽን ጎይታ የሱስ ክርስቶስ እናበለ ይዛረብ። ኩላቶም ጴጥሮስ ንባዕሉ፣ ጴጥሮስ ባርያ ጎይታና የሱስ ክርስቶስ እናበለ ይገልጽ ማለት። ስለዚ ኣገልጋሊ ማለት እንታይ ምዃን ማለት እዩ? ባርያ ምዃን ማለት እዩ። ባርያ ኸ እንታይ ማለት እዩ? መሰሉ ዘይብሉ ናይ ጎይትኡ ፍቓድ፣ ናይ ጎይትኡ ድሌት ክመልእ ዘገልግል ማለት እዩ። በዓል ዓስቢ ዘይኮነ እንታይ ዳ ኣብቲ ጎይትኡ ዝሸሞ እንታይ ኮይኑ ዘገልግል ማለት እዩ? ትሕት ኢሉ ዘገልግል ማለት እዩ። ስለዚ ኣገልጋሊ ማለት ከም ምንታይ? ከም ስሙ እንታይ እዩ? ኣገልጋሊ እዩ ማለት እዩ። ስለዚ ጎይታ የሱስ ክርስቶስ ድማ ናይዚ ቀዳማይ ኣብነት ናይ ኣገልግሎት ከዓ መን እዩ? ጎይታ የሱስ። መለክዒና ናይ ኣገልግሎት መን እዩ? ጎይታ የሱስ እዩ ማለት እዩ። ስለዚ ጎይታ የሱስ ኣምላኽ ክንሱ ሰማያት ገዲፉ እኮ ናብ ሰብ መጺኡ ክንሱ፣ እሞ ካብቶም ዘለዉ ድማ ብፍልጠት ብኩሉ ዝበልጽ ክንሱሲ መራሒኦም ክንሱስ እንታይ ከዓ ኮይኑ? የገልግሎም ከዓ። ክብሪ ንኣምላኽና ይኹን። ስለዚ ምግልጋል ናይ መን ባህሪ እዩ? ናይ ጎይታ የሱስ ባህሪ እዩ። ከገልግል ከለኻ ትሕት ኢሉ ከዓ የገልግል። ሽዑ እታ ኣብ ቁፅሪ ብፍላይ ድማ ኣብ 29 30 ዘላ ግን፣ ኣብ መንግስተይ ኣብ መኣደይ ምእንቲ ክትበልዑን ክትሰትዩን ኣብ ዝፋን ተቐሚጥኩም 12 ነገራት ምእንቲ ክትፈርዱስ ንዓይ ከምቲ ኣቦይ ዝመደበለይ ንዓኻትኩም ከዓ መንግስቲ መደብኩልኩም ኢሉ ማለት እዩ። ክብሪ ንኣምላኽና ይኹን። ስለዚ ናይ ኣገልገልቲ እንታይ ኣሎ? መንግስቲ ኣሎ። ክብሪ ንኣምላኽና ይኹን። ኣብቲ መንግስቲ እቲ ኣገልጋሊ እሱ እዩ ኣብታ መንግስቲ ዝሽየም። ኣብታ ምድሪ ከሎ፣ ኣብዛ ሕጂ ዘሎ ምድሪ ግን እንታይ እዩ? ኣገልጋሊ እዩ። ኣብታ ትመጽእ ኸ ንጉስ ክኸውን እዩ። ክብሪ ንኣምላኽና ይኹን። ስለዚ ጎይታ የሱስ ድማ ናብ ክብሪ ክኣቱ ከሎ ሲ ኣብዛ ምድሪ እዚኣ ከሎ ግና ጎይትነቱ ተገይርዎ እዩ። ምንም ኣይተጠቀሞን። ዳሕራይ ግና እንታይ? ንጉስ ነገስታት ጎይታ ጎይታ ተባሂሉ ከዓ ሽም ተዋሂብዎ ማለት እዩ። ኣብ ልዕሊ ኩሉ ርእስ ዝበለ ስም ከዓ ተዋሂብዎ ማለት እዩ። ኣብዛ ምድሪ እዚኣ ከሎ እንታይ እዩ? መልክዕ ባርያ እኳ ደኣ ሒዙ፣ ኣገልጋሊ ኮይኑ፣ ትሕት ኢሉ ተመላሊሱ። The same thing ኣብነት እዩ ዝብሎም ዘሎ። ንዓኻትኩም ድማ መንግስቲ እንታይ ገይረልኩም ኣለኹ? መዲበልኩም ኣለኹ። ንመዓስ? ኣገልጊልኩም ምስ ወዳእኹም። ክብሪ ንኣምላኽና ይኹን። ስለዚ ኣገልጊሉ ንዝወድአ፣ ትሕት ኢሉ ኣገልጊሉ ንዝወድአ እንታይ ኣላቶ? መንግስቲ ተዳልያትሉ ኣላ። ክብሪ ንኣምላኽና ይኹን። መንግስቲ መን እዩ? ንኹሉ ዝደሓነ ኣይኮነን መንግስቲ። ነቲ ነገልጋሊ እያ መንግስቲ። ነቲ ትሕት ኢሉ ዘገልግል ማለት እዩ። ብኹሉ ብቓል ኣምላኽ ጥራሕ ዘገልግል ዘይኮነስ ብኹሉ ዘገልግል፣ ትሕት ኢሉ ዘገልግል ዘበለ መንግስቲ ተዳልያትሉ ኣላ። ክብሪ ንኣምላኽና ይኹን። እዛ መንግስቲ እዚኣ መንግስትና ኣይኮነትን። ንሕና እንታይ ኣለና? መንግስቲ ኣምላኽ ንጽበ ሰባት ኢና። ሽዑ ኢና ክንነግስ ንጽበ። ኣብዛ ምድሪ እዚኣ ከለና ግን እንታይ ኢና? ኣገልገልቲ ኢና። ኣብዛ ምድሪ እዚኣ ኣገልገልቲ ኢና። መንግስቲ ግን ኣላትና። ክብሪ ንኣምላኽና ይኹን። ስለዚ መንግስቲ ከም ዘላትና ፈሊጥና፣ ዓስብና እውን ካብ ኣምላኽ ምዃኑ ፈሊጥና፣ እንታይ ክንኮን እዩ ኣምላኽ ዝደልየና? ኣብዛ ምድሪ እዚኣ ትሕት ኢልና ከነገልግል እግዚኣብሔር ዝደልየና። ክብሪ ንኣምላኽና ይኹን። ስለዚ ነዚ ኣብነት ዝኾነልና ድማ ጎይታ የሱስ እዩ። ስለዚ ባርያ ብገንዘብ ኣይኮነን ዝሰርሕ፣ ኣገልጋሊ ከዓ ብገንዘብ ኣይኮነን ዝሰርሕ። ባርያ ናይ ገዛ ርእሱ መሰል የብሉን። ከምኡ ድማ ኣገልጋሊ ማለት። That's why ጳውሎስ ኣብ ካልኣይ ቆሮንጦስ ምዕራፍ 4 ክዛረብ ከሎስ እንታይ ኢሉ? ክርስቶስ የሱስ ከም ጎይታ ንርእስና ድማ ምእንቲ የሱስ ከም ግዙኣት ጌርና፣ ከም ግዙኣትኩም ጌርና እምበር ርእስናሲ ኣይኮንና ንሰብኽ ዘለና። ስለዚ ባህሪ ናይ ኣገልጋሊ እንታይ እዩ? ንጎይታ የሱስ ክርስቶስ ከም ምንታይ? ከም ጎይታና። ርእስና ድማሲ ከም ምንታይኩም? ከም ግዙእኩም። ከም ግዙእ ጎይታ ኣይኮነን ዝብል ዘሎ። ከም ምንታይ ደኣ? ከም ግዙእኩም። ስለዚ እቲ ኣገልጋሊ እንታይ ዝገብር እዩ ዝመጽእ? ነቲ ህዝቢ ከገልግሎ ዝተሸመ እዩ እምበር እቲ ህዝቢ ነቲ ፓስተር ኣይኮነን ዘገልግሎ፣ ወይ ድማ እቲ ቃል ኣምላኽ ዘገልግሎ ዘይኮነ የገልግሎ። እንታይ ደኣ? ጳውሎስ ንሕናሲ ከም ግዙእኩም ነቲ ህዝቢ እንታይ ይገብር? ከም ናይቲ ህዝቢ ባርያ ኮይኑስ እንታይ ይገብር? የገልግል ማለት እዩ። ግን ኣብ ልዕሊኻ መን ኣለኻ? ንጎይታ የሱስ ግና ከም ጎይታና፣ ምእንቲ ጎይታ የሱስ ክርስቶስ ኢልናሲ ርእስና ከም ግዙእኩም ኮይናስ እንታይ ንገብር ኣለና? ክርስቶስ ንሰብከልኩም ኣለና። ርእስና ከይሰበኽናስ ንክርስቶስ ንሰብከልኩም ኣለና። ስለዚ ባህሪ ናይ ኣገልጋሊ እዚ እዩ። ወዲ ሰብ ከገልግል እምበር ከገልግልዎ ኣይመጽን። The same thing mindset ድማ ነፍሲ ወከፍና ክህልወና፣ ከም ደቀ መዝሙር፣ ከም ወደ መዝሙር ጎይታ የሱስ፣ ከም ሰዓብቲ ጎይታ የሱስ ክርስቶስ ክህልወና ዝግባእ ኣመለኻኽታ ብዛዕባ ኣገልግሎት፣ ብዛዕባ ከመይ ጌርና ኣብ ቅድሚ ኣምላኽ ከነገልግል ከም ዝግባኣና ክንሓስብ እንከለና እንታይ እዩ? ንሕና ከነገልግል እምበር ክንግልገል ኣይተጸዋዕና። ክንግልገል ክብሎ ከሎ ሰባት ከገልግሉና ኣይኮነን ተጸዊዕና። ንሕና ንሰባት ከነገልግል ኢና ተጸዊዕና። ብጉልበትካ ድዩ፣ ብቓል ድዩ፣ ብገንዘብ ድዩ፣ ብኹሉ ብዘለካ ኢኻ ተገልግል። ክብሪ ንኣምላኽ ይኹን። ሰብ ከገልግለካ ክትጽበ የብልካ። ሰብ ክበካ፣ ምላሽ ክበካ ክትጽበ የብልካ። ስለዚ ርእስና ምእንቲ የሱስ ክርስቶስ ከም ግዙኣትኩም ኮይና እምበር ርእስና ኣይኮናን እንሰብኽ ዘለና ኢሉ። ስለዚ ኣብ ዓለም ክትነብር ከለኻ፣ ብፍላይ ድማ ኣብ ቦታ መሪሕነት እንታይ ኢኻ ትገብር? ሓደ ፖዚሽን ክትረክብ ርእስኻ ኢኻ ትጋለጽ፣ ሓቂ? ሕጂ ንኣብነት ኣነ ናብ ፖዚሽን፣ ናብ ማናጀር ፖዚሽን ክበጽሕ ድሕር ደኣ ኮይነሲ፣ ኩሉ ሳዕ እንታይ ክገብር ዘለኒ? ናተይ ሰልፍ ኮንፊደንስ ከርኢ ኣለኒ፣ ናተይ ትብዓት ከፍልጥ ኣለኒ፣ ናተይ ፍልጠት ከርኢ ኣለኒ። እዚ ኩሉ እንታይ እዩ? ኣብዛ ዓለም ዘሎ እዩ። በቃ፣ ክትነብር ከለኻ ሓደ ነገር እንድሕር ክትሳገር ኮንካ ርእስኻ ከተርኢ ክትክእል ኣለካ። እዚ ግና ኣብ ቤተክርስትያን ኣይሰርሕን። እዚ ቤት ኣምላኽ ኣይሰርሕን። ኣብ ቤት ኣምላኽ እንታይ ኢኻ? ባርያ እዩ በቃ። ናይ ባሮት እዩ። ናይ መሰል ዘይብሎም እዩ። ሓደ እንታይ ኢሉ ሓይተወሲ፣ ናይ ክርስትያን መሰል እንታይ እዩ ኢልዎ። ክርስትያን መሰል የብሉን። ክርስትያን መሰል የብሉን። መሰል ስለ ዘይብልና እንዲና ካብ ዓድና ተወጊድና ወፂና፣ ምሽ? ኣሲርና። ክርስትያን መሰል የብሉን። ስለዚ ኣገልጋሊ ከዓ እንታይ የብሉን? ከዓ መሰል የብሉን። መሰሉ መን እዩ? ጎይታ እዩ። ክብሪ ንኣምላኽና ይኹን። ስለዚ ጎይታሲ መፅለሊ ብዘይብሉ እኮ እዩ ዝሓድር ነይሩ ኣብ ኣድላዪ እዋናት ማለት እዩ። ኩላትና ከምኡ እንኮና ኣይኮንኩን ክንዛረብ ዘለዎ፣ ግን ርእስኻ ኣኽቢርካ ኣይኮንካን ተርኢ። ርእስኻ ኣትሕት ኣቢልካ ከም ኣገልጋሊ ከም ባርያ ርእስኻ ቆፂርካ ኢኻ እንታይ ትገብር? እተገልግል ማለት እዩ። ጎይታ የሱስ ክርስቶስ ባዕሉ እንተ ርኢና እውን ኣብ ወንጌል ዮሃንስ እንተ ርኢና ክዳውንቱ ኣንቢሩ፣ ዓለባ ገይሩ፣ ማይ ኣዕሪቑ እንታይ ገይሩ? ደቀ መዛሙርቱ እንታይ ገይሮም? ኣዕርኽቲ ደቀ መዛሙርቱ ሓፂቡ። ሓቂ ዶ? ምዕራፍ 13 ናይ ወንጌል ዮሃንስ። ከምዚ ገይሩ ከኣ ኣእጋሩ ምስ ሓፀቦም ክዳውንቱ ተኸዲኑ ድማ ከም ብሓድሽ ተቐሚጡ፣ "እዚ ዝገበርክዎም ትፈልጡ ዶ ኣለኹም?" በሎም። "ንስኻትኩም መምህርን ጎይታን ትብሉኒ ኣለኹም" ኢሉ። ኣነ ኸኣ ከምኡ እየ። መምህርን ጎይታን ድዩ ጎይታ? ብሓቂ መምህር እዩ። ሓቂ ጎይታ እዩ። መምህርን ጎይታን ጽቡቕ ባልኩም ኢሎም ኣይተጋገኹምን። ግን ከይድ ሽዑ ኣነ መምህርን ጎይታን ክንሰይ ኣእጋርኩም ካብ ሓፀብኩስ ከምቲ ኣነ ኣባኻትኩም ዝገበርኩ ንስኻትኩም ከዓ ከምኡ ክትገብሩ ተገብረኩም ኣለኹ፣ መርኣይ እህበኩም ኣለኹ። ከምኡ ከዓ ኣእጋር ሓደርኩም ተሓፀቡ። ባርያ ካብ ጎይታኡ ኣይበልጽን፣ ልኡኽ ድማ ካብ ለኣኺኡ ኣይበልጽን እሞ ብሓቂ ብሓቂ እብለኩም ኣለኹ። ክብሪ ንኣምላኽና ይኹን። ስለዚ መምህርን ጎይታን ምዃኑ ሓቂ እዩ። ፓስተር ምዃንካ ድዩ? ሓቂ እዩ። ሃዋርያ ምዃንካ ድዩ? ሓቂ እዩ። ነቢ ምዃንካ ድዩ? ሓቂ እዩ። ሕራይ ይኹነልካ። It's good. It's a gift of God. ኣቐምጦ ግን ንሱ እንታይ ዓብሰልካ እዩ? ሽም እንታይ ይዓብስ? ዘማራይ ዲኻ? ኦኬ። እዚ ዲኻ? ኦኬ። ሓቂ ግን እንታይ ይብፅሓካ? እሱ ሃዋርያ ስለ ዝኾንካ ዓስብኻ ኣይብዝሑን። ነቢ ስለ ዝኾንካ ዓስብኻ ኣይብዝሑን። ፓስተር ስለ ዝኾንካ ዓስብኻ ኣይብዝሑን። ዘማራይ ስለ ዝኾንካ ዓስብኻ ኣይብዝሑን። ዓስቢ ዘብዝሑ እንታይ? ኣታ እሙን ሕያዋይ፣ እሙን ባርያ። ሕጂ እታ እግዚኣብሔር ኣብ መንግስቱ እግዚኣብሔር ዘኽብሮ፣ እግዚኣብሔር ሪዋርድ ዝገብሮ እንታይ እዩ? እሙን ባርያ ኢሉ ሓቂ ምዕራፍ 25 ኣታ ሕያዋይ እሙን ባርያ። ኣብ ሒደት ተኣሚንካ ብዙሕ ድማ ትሸም ኢኻ ኢሉ ናብ ሓጎስ ኣእትይዎ። ስለዚ እታ ናይ እግዚኣብሔር ሪኳየርመንት፣ እታ ጎይታ ኣብ መወዳእታ ክመጽእ ከሎ ዝሪኣስ እንታይ እያ? ባርያ ኢሉ ይሽልመካ። ንባርያ ንፍቓዱ ንዝተኣዘዘ እዩ ጎይታ ዝሽልም። ብዙሓት ጎይታይ ጎይታይ ይብሉና፣ ኣነ ግን ኣይፈልጦም፣ ንፍቓድ ጎይታ ኣይገብሩን እዩ። ብመንገዲ ጎይታ ኣይኮኑን እዩ። ስለዚ እቲ ዘለካ ስም፣ እቲ ዘለካ ማዕረግ፣ እቲ ዘለካ ፖዚሽን እንታይ ኢኻ ትገብሮ? ተቐምጦ። ጎይታ የሱስ ክርስቶስ ብፍላይ እታ ምዕራፍ 13 ወንጌል ዮሃንስ ክዳውንቲ እንታይ ገይሩ እዩ ዝብለና? ኣውሪቑ ሲ ዓለባ ተኸዲኑ፣ ናይ ባርያ ተኸዲኑ ሲ ማይ ኣዕሪቑስ ትሕት ኢሉ ማለት እዩ። እቲ ዘለዎ ፖዚሽን፣ እቲ ዘለዎ ማዕረግ፣ እቲ ዘለዎ ፍልጠት፣ እቲ ዘለዎ ክብረት እንታይ ገይርዎ? ኣቐሚጥዎ። ክብሪ ንኣምላኽና ይኹን። ስለዚ ኣገልጋሊ ምዃን በቲ ጎይታኻ ምሕጓስ ማለት እዩ። ስለዚ ባርያ ኩሉ ሳዕ እንታይ ዝገብር? ብናይ ጎይትኡ ሓጎስ እዩ ዝሕጎስ። ብናይ ጎይትኡ ደስታ እዩ ዝድሰት። The same thing ድማ ኣብዚ ጎይታ ድማ እዚ ኣርኣያ እዚ ክሓድገሎም ከሎ ንደቀ መዛሙርቱ ንርኢ ማለት እዩ። ስለዚ እግዚኣብሔር ኣገልገልቲ ብምዃንና ጥራሕ እንታይ ክንኮን ይግባኣና እዩ? ክንሕጎስ ይግባኣና እዩ። ትፈልጡ ዶ ነፍሲ ወከፍና ኣገልገልቲ ክንኮን ተጸዊዕና። ነገር ግን ከኣ እግዚኣብሔር ኣብ ገለ ነገር ክሸመካ እንከሎ ሲ ክትሕጎስ ይግባኣካ። ወይ ድማ ሽም ስለ ዝረኸብካ ኣይኮንካን ትሕጎስ፣ እግዚኣብሔር ስለ ዝኣመነካ ግን ትሕጎስ። ክብሪ ንኣምላኽና ይኹን። ዋይ ዘሐጉሰካ ኣገልጋሊ ምዃን። እግዚኣብሔር ሲ ካብ ሰማይ ጸዊዑ ሲ ብሽምካ ጸዊዑ ማለት እዩ። እ? ኣሚነካ ኣለኹ ኣብዛ ነገር እዚኣ ከተገልግል ክብለካ ከሎስ ኣይሕጉስን? ይሕጉስ ዶ ኣይሕጉስን? እንታይ ኮይኑ ይሕጉስ? ፕሮሞሽን ስለ ዝረኸብና ኮንካ ትሕጉስ። ወይ ድማ ገለ ነገር እሞ ከም ናይ ኣገልጋሊ ስራሕ እኮ ዝኸብድ እኮ የለን። ግን እንታይ ኮይኑ እዩ ዘሕጉስ? ኣምላኽሲ ካብ ሰማይ፣ ኢማጂን ጎሮም፣ ካብ ሰማይሲ ብስምካ ጸዊዑ ፈሊጥካ ሕድሪ ክበካ እንከሎ፣ ኣብታ ግራት ኣምላኽ ክትዘርእ፣ ኣብታ ህንጻ ኣምላኽ ክትሃንጽ ሕድሪ ክበካ እንከሎሲ ካብ ዝዓቢ ነገር የለን። እንታይ ጥራሕ እዩ ዘሐጉሰካ ሽዑ? ጎይታሲ ንዓይሲ ዘኪርኒ፣ ንዓይሲ ፈሊጥኒ፣ ንዓይሲ ኣሚንኒ ኢልካሲ በዚኣ ጥራሕ ትሕጎስ። ሽዑ ጎይታ ብዝፈለጠካ ድማ ንዑ ክትሕጉዞ ኢኻ ትጽዕር። ክብሪ ንኣምላኽ ይኹን። ስለዚ ባሮት ክንኮን ተጸዊዕና። ንሕና ኣብ ልዕሊ ጎይቶት ከም ጎይቶት ዘይኮነሲ፣ እንታይ ደኣ ኣገልገልቲ ኮይንና ነቲ ህዝቢ ድማ እንታይ ክንኮኖ ግዙኣት ኮይንና ከነገልግል ኢና ተጸዊዕና። ክብሪ ንኣምላኽና ይኹን። ሎሚ ተገምጢሉ እዩ። ቀደም እንታይ ከምዚ ኣብ ግዜ በዓል ጳውሎስ፣ በዓል ጳውሎስ ከምዚ ገይሮም ይስከምዎ፣ ሕጂ ኸኣ ብምሉኣታ ቸርች ከምዚ ኢላ ንሓደ ፓስተር ትስከሞ ማለት እዩ። ዘመን ግምጥልሽ ኮይኑ ማለት እዩ። እና መጽሓፍ ቅዱስ ዝምህረና ግን ከምዚ ዓይነት ኣካይዳ እዩ። ነፍሲ ወከፍ ኣገልጋሊ እንታይ ክኸውን ከም ዝግብኦ፣ ባርያ ክኸውን ከም ዝግብኦ፣ ነቲ ዘገልግሎ ብኹሉ እንትንኡ ከገልግሎ ከም ዝግብኦ እዩ ቃል ኣምላኽ ዝነገረና። ኣገልጋሊ ማለት ብኹሉ ወገኑ ኢኻ ትዕቅኖ። ጎይታ ንኣብነት ብእግሪ ምሕጻብ ከገልግል ከሎ ኣብዚ ንርእዮ፣ ኣብቲ ከግናሕ ዝግብኣሉ ድማ ክገንሕ ከሎ ንርእዮ። ኣብቲ ክግሰጽ ዘለዎ፣ ኣብቲ ድማ ክቕጻዕ ዘለዎ ድማ ኣብ ምዕራፍ 18 ወንጌል ማቴዎስ ድማ ከመይ ገይሮም ክገብርዎ ከም ዘለዎ ድማ ክምህሮም ከሎ ንርእዮ። ጳውሎስ ድማ ወላ ብገንዘቡ ከይተረፈ እኳ ኣገልግሎት ክምልእ ከሎ ንርእዮ። ስለዚ በዚ ኩሉ እዩ ኣገልጋሊ እንታይ ዝገብር? ዝዕቀን። በዓል ዓስቢ ተኾይኑኸ? የገልግል፣ የገልግል፣ የገልግል። ሓደ መዓልቲ ገለ ተኾይነን ገዲፍካ ፋሕ። ዓስቢ የላን፣ ኣገልግሎት የላን። ኣገልግሎት ብዘይ እንታይ? ብዘይ ዓስቢ እዩ። ባርያ እንታይ የብሉን? ዓስቢ የብሉን። ናይ ጎይትኡ እዩ ዓስቡ። ክብሪ ንኣምላኽ ይኹን። ንሕና ድማ ንኣምላኽ ወረስቱ፣ ንክርስቶስ ከ እንታይ ኢና? መዋርስቲ ኢና። ስለዚ ንዓና መወዳእታና ርስትና እንታይ? ኣምላኽ እዩ። እዚ ክርዳእና ይግባእ ማለት እዩ። ስለዚ ናይ ሓደ መፈለጥታ ናይ ሓደ ሓቀኛ ኣገልጋሊ እንታይ? ንዓይ ኣይብልኒ። እቲ ቀዳማይ ባህሪ። እቲ ካልኣይ ከኣ ካብ ክቕበል እንታይ ክህብ እዩ? ክህብ እዩ ዝሕሾ። ካብ ንዓይ ንኻልእ ክብል እዩ ዝመርጽ። እንተዘይኮይኑ ፈታዊ ገዛእ ርእሱ እዩ። ኣገልጋላይ ርእሱ እምበር ኣገልጋሊ ኣምላኽ እውን ኣይኮነን፣ ኣይበቑዕን እዩ። ዲስኳሊፋይድ ኢልካ ከተውጽኦ እዩ እውን ዘለካ። እንድሕር ደኣ ንዓይ ንዓይ ዝብል ኮይኑ፣ እንድሕር ደኣ ዘይህብ ቅበል ጥራሕ ዝፈቱ ኮይኑ፣ ዲስኳሊፋይድ ቱ ቢ ሰርቫንት። ብቑዕ ኣይኮነን ኣገልግሎት። ድሌት ካልኦት ዘየስተብህል እንድሕር ደኣ ኮይኑ፣ ንኣብነት ኣብ ፊልጲ ነፍሲ ወከፍኩም ንብጻዩ እምበር ንርእሱ ዝሕሾ ኣይሕሰብ ኢሉ ኣሎ። ንርእሱ ዝሕሾ ጥራሕ ዝሓስብ እንድሕር ደኣ ኮይኑ፣ ንዓይ ይጥዓመኒ ጥራሕ ዝብል እንድሕር ደኣ ኮይኑ፣ ዲስኳሊፋይድ፣ ብቑዕ ኣይኮነን። ስለዚ ሓደ ባህሪ ናይ ኣገልጋሊ እንታይ እዩ? ንሓወይ ዝሓይሽ፣ ንኻልኦት ካብ ርእሱ ኣብሊጹ ዝሓስብ፣ ኣብ ገዛእ ርእሱ እንታይ ዝገብር? ዘኽብድ፣ ኣብ ካልኦት ሰባት ግና ዝፍኩስ እዩ ባህሪ ናይ ኣገልጋሊ። ባህሪ ናይ ፈሪሳውያን ከ እንታይ እዩ? ኣብ ካልኦት ሰባት ሰብ ክጸሮ ዘይክእል ነገራት የቐምጡ። ኣብ ገዛእ ርእሶም ከ በዚኣ እንቶም ኣይልዕልዋን። እዚ ኣብዚ እቲ ፍልልይ እቲ ባህሪ። ኤናቶም ሓቀኛ ኣገልገልቲ፣ እቶም ኣብ ገዛእ ርእሶም ዝፈርዱ፣ እቶም ኣብ ገዛእ ርእሶም ዝኽብዱ፣ ኣብቲ ህዝቢ እቲ ግን እንታይ ዝገብሩ? ዘፍኩሱ። ከምዚ ኣብ ዓድና እንታይ ዝበሃል፣ ቀሺ ዝበለካ ግበር፣ ቀሺ ገይርዎ ኢልካ ግን ኣይትግበር። ቀሺ መዓት ጽቡቕ ነገር ይብለካ፣ ባዕሉ ግን ኣይገብሮን። ሓቂ ከምኡ እዩ ትበሃላ። እዚ ስቕ ኢልካ ባህሊ እዩ። መጽሓፍ ቅዱስ ከምኡ ይምህርኒ። መጽሓፍ ቅዱስ ዝምህር ግን ትገብሮ፣ እትብሎ ግበሮ። እንዲያም ከማን እትብሎ ግበሮ ዘይኮነሲ ዝገበርካዮ ንገሮ እዩ። ዘይትነብሮ ኣይትንገሮ እዩ ናይ መጽሓፍ ቅዱስ። ቅድም ምስ ነበርካ ኢኻ ትነግሮ። ቅድም ባዕልኻ ኤክስፒሪየንስ ምስ ገበርካ ኢኻ ትምህሮ። እንዲያም እንኳን ምስ ዝምሃርኩ ኣይኮንኩን ዝገብሮ። እንታይ ደኣ ምስ ገበርክዎ እየ ዝምህሮ። ስለዚ ዘይገበርካዮ እውን ኣይትገብሮን ኢኻ፣ ኣይትምህሮን ኢኻ። ስለዚ እዚ በዚ ናይ ኳሊፊኬሽን ወይ ድማ እቲ መፈለጥታ ናይ ሓደ ሓቀኛ ኣገልጋሊ ክንሪኦ ንኽእል ኢና። ጾር ናይ ካልኦት ክሽከም ዝኽእል። እታ ምድሪ ሰፋሕ ምዃና ምስ ረኣየ ሳኮስ እንታይ ገይሩ? መንኮቡ እንታይ ገብረ ብለና? ኣትሕት ኣቢሉሲ ዘርጊሑ። እንታይ ድዩ ክገብር? ክዓይ እኮ እዩ። ክሰርሕሲ መንኮቡ ትሒቱ። ስለዚ ባህሪ ናይ ኣገልጋሊ እንታይ እዩ? ስራሕ ከም ዘሎ፣ ኣገልግሎት ከም ዘሎ፣ ጾር ናይ ካልኦት ክጸውርሲ እንታይ ዝገበረ እዩ? መንኮቡ ዘትሓተ እዩ። ክሰርሕ ክዓይ ዘይክእል እንድሕር ደኣ ኮይኑ ሰብ ግን እንታይ ኣይኮነን? ኣገልጋሊ ኣይኮነን። ስለዚ ኣገልጋሊ ከም ሽሙ እንታይ እዩ? ኣገልጋሊ እዩ። ካልእ ሽም ክንረኽበሉ ይንኽእል ኢና፣ ወይ ድማ ባርያ ከዓ ክንብሎ ንኽእል ማለት እዩ። ሰባት ክፈልጥዎን ከኽብርዎን ከዓ ኣይደልን እዩ። ክብረት ናይ ሰብ ከዓ ኣይደልን እዩ። ጎይታ የሱስ ክርስቶስ ዝክርዎ እንድሕር ደኣ ኮንኩም ሲ፣ ከንግስዎ ደልዮም ምስ መፁ ሲ፣ ከንግስዎ በቃ ብሓይሊ እኮ እዮም መንዚዖም ሲ ንጎይታ የሱስ በቃ ኣብ ትሕቲ ሮማ ዝተመርሱ በቃ ሕጂ ሓደ በቃ ሪቮሉሽነሪ ዝኾነ ሰብኣይ ረኺብና ኣለና ኢሎም ሲ መንዚዖም ከንግስዎ ምስ መፀ ሲ ጎይታ የሱስ ክርስቶስ ከ እንታይ ገይሩ? ባዕሉ ህድም ኢሉ ከይዱስ ናብ ከረን ከይዱ ኢኻ ዝብለካ። ናብ ካልእ ከይድካስ ናብ ከረን እዩ ዝድይብካ ጎይታ። ናብ ከረን ናብቲ ናይ ጸሎት ቦታ ከይዱ ማለት እዩ። ኣግለሰ። ስለዚ፣ ወላ ንኒቆዲሞስ ከዓ ተሪኢኹሞ ከዓ እንታይ ኢሉ ምዕራፍ 3 ከዓ ንስኻ ካብ ኣምላኽ ዝተላእከካ መምህር ምዃንካ ክንፈልጥ ኢና። ካብ ማይን ካብ ደምን ዘይተወልድካ መንግስቲ ኣምላኽ ኣይትኣቱን ኢኻ። ኣይገድሾን እዩ። ጎይታ የሱስ ክርስቶስ ክብረት ናይ ሰብ ኣይደልየን እዩ። እንተ መሪቕካዮ ጽቡቕ፣ እንተ ጸሊእካዮ ጽቡቕ፣ ንዓኻ እዩ። ባርያ ኣገልጋሊ ኣምላኽ ካልእ ክኸውን ናይ ሰብ ናእዳ ይገድሾ፣ ናይ ሰብ ጸርፊ እዩ። እንተ ናእደኒ ጽቡቕ፣ እንተ ሓመይኒ ጽቡቕ ኢኻ ትብል ማለት እዩ። ብዙሕ ክንእደካ ከሎ ሰብ እታ ድሕሪኣ ትመጽእ፣ ጽንሕ ኢላ ትመጽእ ነቐፌታ ክትጽበያ ኣለካ። ስለዚ ብኹሉ ነገራት ፍቱን ምዃን ማለት እዩ። ክብረት ሰባት ዘይምድላይ፣ ካብ ሰብ ክሬዲት ዘይምድላይ፣ ካብ ሰብ ገለ ነገር ዘይምጽባይ፣ ሰብ ክንእደካ ዘይምጽባይ ማለት እዩ። እቲ ሓደ ኸኣ፣ ኩሉ ክብርኻ ንኣምላኽ ምቕራብ ማለት እዩ። እቲ ካብ ገዛእ ርእሱ ዝኾነስ ክብረት ገዛእ ርእሱ ይዛረብ፣ እቲ ካብ ኣምላኽ ዝኾነ ግና ንሱ እቲ ሓቀኛ እዩ፣ ንኣምላኽ ከኣ የኽብር ኢሉ። ኣብ ወንጌል ዮሃንስ ምዕራፍ 7፣ ኣብ ምዕራፍ 8 ድማ ኣነስ ነቦ ደኣ የኽብሮ ኣለኹ ኢሉ። ኣነን ኣቦን ሓደ ኢና ገለ ኢሉ ምስ ተዛረበ ድማ፣ ስለዚ ካብ ገዛእ ርእሱ ዝዛረብ ዘበለ ኩሉ፣ ንክርስቶስ ዘየኽብር፣ ንክርስቶስ ዘየዕቢ፣ ትምህርቱ ድማ ንክርስቶስ ልዕል ዘየብል ድሕር ደኣ ኮይኑ እንታይ እዩ? ካብ ኣምላኽ ኣይኮነን። ኣገልጋሊ ኣምላኽ ኣይኮነን። ኣገልጋሊ ኣምላኽ፣ ባርያ ኣምላኽ እንታይ ዝገብር? ናብ ኣምላኽ እዩ ዘቕርበካ። ንክርስቶስ እዩ ልዕል ዘብሎ። ናብ ክርስቶስ ዘጠምተካ፣ ናብ ክርስቶስ እዩ ዘቕርበካ። ናብ ገዛእ ርእሱ ኣይኮነን። ኣነ፣ ኣነ ኣይኮነን ዘብለካ። ወይ ድማ ትንቢት፣ ትንቢት እንዳነገረ ናብ ገዛእ ርእሱ ክትጥምት ኣይኮነን ዝገብረካ። ካብ ቃል ኣምላኽ ኣርሒቑ ናብቲ ናቱ ዘረባ ጥራሕ ከቕርበካ ኣይኮነን ዝደሊ። እዚ ሎሚ ንሪኦ ዘለና ሓቂ ከምኡ ብዙሕ ትርኢ ትኾኑ ኢኹም። እግዚኣብሔር ከምዚ ይብል ኣሎ፣ እግዚኣብሔር ከምዚ ይብል ኣሎ፣ እግዚኣብሔር ከምዚ ይብል ኣሎ፣ ግን ቃል ኣምላኽ ዘይምሩኻ። ስለዚ ናብቲ ናይ ገዛእ ርእሶም ትንቢት፣ ናብቲ ናይ ገዛእ ርእሶም ሓሳብ፣ ናብቲ ናይ ገዛእ ርእሶም ምኽሪ ከእትዉኻ ጥራሕ ዝደልዩ ማለት እዩ። እዚኣቶም ኣገልገልቲ ኣምላኽ ኣይኮኑን። በዚ ነገር እዚ ክትለልይዎም ይግባኣኩም። ብፍላይ ኣብዚ ዘመን እዚ ክትፈልጥዎምን ከተለልይዎምን ይግባኣኩም እዩ። ጎይታ የሱስ ብዓቢኡ ድማ፣ ኣገልጋሊ ከም ዝነበረ ፕራክቲካል ከኣ እንታይ ጌርና እዩ? ኣርእና እዩ። ኣብ ወንጌል ዮሃንስ ምዕራፍ 2 ነቲ ማይ ናብ ወይኒ ክልውጦ እንከሎ፣ እንጌራ ቆሪሱ ክምግቦም ከሎ፣ ነቲ 5,000 ህዝቢ ቁርሲ እናዳለወ፣ ንጴጥሮስ ድማ ምዕራፍ 21 ድማ ድሕሪ ምምላሱ ድማ ቁርሲ ኣዳልዩ ምሳሕ ኣብሊዑ፣ ሽዑ ንጴጥሮስ ተፍቅረኒ ዲኻ፣ ተፍቅረኒ ዲኻ ክብሎ እንከሎ፣ ክሓቶ ከሎ ንርኢ። ስለዚ ጎይታ ሲ ብኹሉ እዩ ዝሓሊ። መንፈስ ጥራሕ ኣይኮነን ዝሓሊ። እንድያም ኮነ እዚ ስጋ ከይተረፈ ሲ ምስ ተመስሑ እዩ ዝብለካ። ብፍላይ ምዕራፍ 21 ሲ ምስ ተመስሑ ድማ ሲ ኢሉ ሽዑ በቃ ጴጥሮስ ጸጊቡ ስለ ዝነበረ ሲ ሽዑ ጽቡቕ ምላሽ ክህብ እዩ። ጴጥሮስ ተፍቅረኒ ዲኻ? ኣብ ግዜ ጥሜትካ እግዚኣብሔር ኣይሓተካን እዩ። ክብሪ ንኣምላኽ ይኹን። ሕጂ ጎይታ ብኹሉ እዩ ዝሓሊ። ብስጋ፣ ብነፍሲ፣ ብመንፈስ ብኹሉ እዩ ዝሓሊ። ኣገልጋሊ ኸኣ ኮኑ። ናይ መንፈስካ ጥራሕ ኣይኮነን እውን ዝሓሊ። ከመይ ኮን ይህሉ ብጥዕኑ፣ ከመይ ኮን ይህሉ ብነፍሱ፣ ብትምህርቱ እናበለስ ይሓስብ። እዚ ካብ ጎይታ ኢና ንምሃሮ። ዝሓዘነ ሰብ የጸናንዕ፣ ንቆልዑ ድማ ዝባርኽ። ስለዚ ክንደይ ዓይነት ሰባት ርኢና ኣለና ኣብዚ? ንብዙሕ ህዝቢ፣ ንቆልዓ፣ ነደ፣ ከምኡ ኢሎም ሓቂ ያለ ንጢሞቴዎስ ክዛረቦ ከሎ ድማ ጳውሎስ ነቶም ኣቦታት ከመይ ጌርካ ክትዛረቦም ከም ዘለካ፣ ነቶም ኣዴታት፣ ነቶም መንእሰይ፣ ነቶም ህፃውንቲ፣ ነተን ንኣሽቱ መርዓውቲ፣ ነተን ኣዴታት ምስ ኩሉ ክትከይድ ይግባኣካ እዩ። ከከምቲ ዕድሚኡ፣ ከከምቲ ናቱ ለቨል፣ ከከምቲ ናቱ ፍልጠት ወሪድካ ምግልጋል። በዚ ኩሉ ነገራት እንታይ ክንኮን ይግባኣና እዩ? ክንሓስባ ንርእስና ይግባኣና እዩ። ዳሕራይ ግን ናብ ሓንቲ ርእሰይ ክሓልፍ፣ ሓደ ባርያ ክልተ ጎይቶት ድማ ክገዛእ ኣይክእልን። ኣብዘን ቀንዲ ፎካስ ገይረ ክዛረብ፣ መንግስቲ ኣምላኽ ዲና ነገልግል ወይሲ ንርእስና? እዚኣ ዓባይ ሕቶ እያ። ንመንግስቲ ኣምላኽ ዲኻ ተገልግል ወይስ ንርእስኻ? ወይ እቶም ትሰምዖም ዘለኻ ኣገልገልትሲ ንመንግስቲ ኣምላኽ ድዮም? ኣብታ መንግስቲ ኣምላኽ፣ ኣብታ ግራት ኣምላኽ፣ ኣብታ ህንፃ ኣምላኽ ድዮም ዘገልግሉ? ወይስ ኣብ ናይ ገዛእ ርእሶም እዮም ዘገልግሉ? ቢግ ኮሽን። ነገልጋሊ እትመዝነሉ ኣብ ሉቃስ ምዕራፍ 16 ሰብ ንክልተ ጎይቶት ክገዛእ ኣይክእልን እዩ። ስለዚ ወይ ኣብታ ህንፃ ኣምላኽ ክትሃንፅ ዘለካ፣ ወይ ድማ ሰብ ድማ ናቱ መሰረት፣ ካልእ መሰረት ዝስርት እንድሕር ደኣ ኣሎ ኮይኑ፣ እሱ እንታይ? ኣገልጋሊ ኣምላኽ ኣይኮነን። ሕጂ ካብ መንጎና ሓደ ወፂኡሲ ኣብቲኣ ኮይነ ናይ ትግርኛ ቸርች ክጅምር እየ ተዝብለና ነይሩሲ፣ ኣገልጋሊ ኣምላኽ ዶ ምበልናዮ? ካልእ መሰረት ከሎ እንታይ ካልእ መሰረት ዝጀምር ነይሩ? እዚ ኣገልገልቲ ኣምላኽ ኣይኮነን። ስለዚ ኣብታ መንግስቲ ኣምላኽ ትሃንፅ ዘለኻ ወላስ ርእስኻ ኢኻ? ክልቲኣቶም ሓደ ወንጌል እዮም ዝነግሩ፣ ምናልባሽ ሓደ መፅሓፍ ቅዱስ እዮም ዝጥቀሙ፣ ሓደ ጥቕሲ እውን ክጥቀሙ ይኽእሉ እዮም። ግን እንታይ ኣይኮኑን? ኣገልገልቲ ኣምላኽ ኣይኮኑን። ኣብታ መንግስቲ ኣምላኽ ኣይኮኑን ዝሃንፁ ዘለዉ፣ ኣብታ ግራት ኣምላኽ ኣይኮኑን ዝሃንፁ ዘለዉ። እንታይ ደኣ? ካልእ መሰረት እዮም ዝሃንፁ ዘለዉ፣ ካልእ ነገር እዮም ዝሃንፁ ዘለዉ። ንኣብነት ጎይታ የሱስ ቅድም መንግስቲ ኣምላኽን ጽድቁን ድለዩ ኢልና ኣሎ። ኣብ ምዕራፍ 10 ድማ ደቂ ዘብዴዎስ ድማ ሓደ ብየማንካ ሓደ ብጸጋምካ፣ እታ ትመጽእ መንግስትኻስ ሓደ ብየማንካ ሓደ ብጸጋምካ። በቃ እቲ ናይ ጎይታ፣ እቲ ናይ ፍቓድ ጎይታ ዘበለሲ ምንም በቃ ኣይገድሾም። ንሳቶም ተገድሾም በቃ ከመይ ጌራ ሓደ ብየማኖም ሓደ ብጸጋሞም ክብሪ ካዝኑ ከዓ ስለ ዝኾኑ ከዓ ንጎይታ የሱስ ክርስቶስ በቃ ሓደ መዓልቲ በቃ ምስኡ ከንግሰና እዩ ዝብል ማይንድሴት ጥራሕ እዮም ሒዞም ነይሮም ማለት እዩ። እዚ ግና እንታይ ኣይኮነን? ናይ ኣገልጋሊ ባህሪ፣ ናይ ኣገልጋሊ ካራክተር ኣይኮነን። ኣብ መወዳእታ ግን ተጻሪቦም መጺኦም ክንሪኦም ከለና ከዓ ባርያ የሱስ ክርስቶስ ክብሉ ከለዉ ከዓ ንሪኦም፣ በዓል ዮሃንስ ማለት እዩ። ኣብ ዘጸኣት ምዕራፍ 21 ትዝክርዎ እንድሕር ደኣ ኮንኩም እንታይ ዝበሃል ኣሎ? እቲ ባርያሲ እንታይ ገይሩ? ንኺድ እስከ ነንብባ። ዘጸኣት 21። ዕብራዊ ባርያ እንተተሻየጠካ ኢሉ ካብ ቁጽሪ 2። ዕብራዊ ባርያ እንተተሻየጠካ ሽዱሽተ መዓልቲ ይገዛእካ፣ ኣብታ ሻብዐይቲ መዓልቲ ኸኣ ብኸምኡ ሓራ ይውጻእ ኢሉ። ሕጂ ረኣይዎ፣ ዕብራዊ ተሻይጡ እንድሕር ደኣ ሓደ ባርያ ኣምጺኡ ኢና ንብል ዘለና። ኣምጺኡካ 6 ዓመት ይገዛእካ። በታ ሻብዐይቲ ዓመት ከ እንታይ ይኸውን? ሓራ ይኺድ። በይኑ እንተኾይኑ ዝወፅእ በይኑ ይውፃእ። በዓል ሰበይቲ እንተኾይኑ ኸዓ እታ ሰበይቲ ኸዓ ምስኡ ትውፃእ። ጎይትኡ ሰበይቱ እንተሃቦ እሞ ኣወዳትን ኣዋልድን እንተወለደትሉ፣ እታ ሰበይትን ደቃን ንጎይታይ ይኹን፣ ንሱ በይኑ ይውፃእ። እቲ ባርያን ግና ጎይታይን ሰበይተይን ደቀይን እፈቱ ኣለኹ፣ ሓራ ኣይወፅን እየ እንተበለ ግና፣ እንተበለ፣ ሽዑ እቲ ጎይታኡ ኣብ ቅድሚ ኣምላኽ የቕርቦ እሞ ኣብ ማዕጾ ወይ ድማ ኣብ ልዳት ኣቕሪቡ ነቲ ጎይትኡ እዝኑ ብመስፈ የንኩሎ፣ ንሓዋሩ ኸዓ እንታይ ይግበሮ? ይገዛእ። እዚ ባርያ እዩ፣ ተሻይጡ እዩ፣ 6 ዓመት ተገዚእዎ እዩ። በታ ሻብዐይቲ ዓመት ክኸውን ነይርዎ፣ ሓራ ክወፅእ ነይርዎ፣ መሰሉ እዩ ክወፅእ ሓራ። ግን እንታይ ገይርዎ? ጎይትኡ እንታይ ገይርሉ? ፈትዩስ እንታይ ገይርሉ? ሰበይቱ እንድሕር ደኣ ሂብዎ ኢሉ። ሰበይቲ እንድሕር ደኣ ኣምፂሉ ማለት እዩ። እሞ ኸዓ እንድሕር ደኣ ቆልዑት ወሊዱሲ እንታይ ኢሉ ሽዑ? ቁፅሪ 5 ተራሪኹሞ። ኣነሲ ክወፅእ ከሎ፣ ኣብታ ኤክስፓየር ምስ ኮነት ማለት እዩ። 6 ዓመት፣ እታ ሻብዐይቲ ዓመት ክወፅእ እንከሎሲ ኣነስ ኢሉ። ንምንታይ ፈትየ? ንጎይታይ ኢሉ እዩ ጀሚሩ ቅድም። ንጎይታይ፣ ንሰበይተይ፣ ንደቀይ ፈትየ ሓራ ክወፅእ ኸዓ እንታይ ይደልኒ? ኣይደለኒ። ዋ። ውፃእ እናተባሃልካሲ ኣይወፅን እየ። ንምንታይ ፈትየ ኢሉ? ንጎይታይ ፈትየ። ንምንታይ ፈትየ? ሰበይተይ ፈትየ። ንምንታይ ፈትየ? ንደቀይ ይፈቱ እየ። ስለዚ እንታይ ይገብርኒ? ኣይወፅን እየ፣ ግዛእ እየ። ባርያ ከምዚ እዩ። ሓደ ኤግዛምፕል ነዚ ምንታይ ከረዳእኩም እደሊ መሲልኩም? ንኣብነት ሲ ኣብዚ እሞ ንበል ምስ ሓደ እሞ ይባኣስ፣ ገዲፈ ቸርች ደ ክኸይድ ዘለኒ? ኣገልግሎት ገዲፈ ደ ክኸይድ ዘለኒ? ፃውዒተ ገዲፈ ደ ክኸይድ ዘለኒ? እንታይ ደኣ ክገብር ዘለኒ? ዋላ እናተጨፍለቕኩ እንታይ ክገብር ኣለኒ? ንጎይታ የፍቅሮ እየ፣ ንማሕበሩ የፍቅሮ እየ፣ ነቶም ቅዱሳን የፍቅሮም እየ። ስለዚ እንታይ ይገብርኒ? ኣይወፅን እየ ኢልካ እንታይ ትገብር? ካብ ክወፅእሲ ኣብኣ ኮይነ ባርያ ምዃን ይሕሸኒ። ክብሪ ንኣምላኽ ይኹን። ስለዚ ንጎይታ ተፍቅሮ ዲኻ? ቢግ ኮሽን። ንማሕበር ኣምላኽ ተፍቅራ ዲኻ? ሰከንድ ኮሽን። ንቅዱሳን ተፍቅሮም ዲኻ? ተርድ ኮሽን። እዞም ሰለስቲኣቶም መምዘኒ ኣገልጋሊ እዮም። ስለዚኦም ተፍቅሮም ኮንካ ንዘለኣለም ባርያ ኢኻ ትኸውን። ኣነ ይርኢ ብዙሕ፣ ኣብ ብዙሕ ቦታታት ይርኢ። ንምንታይ ሰብ፣ ንእሸይ ሰብ ምስ ተናኸፈ ካብ ቤት ኣምላኽ ዝወፅእ? ንምንታይ ሰብ ንእሸይ ትንክፍ ምስ ኣበልካዮሲ፣ ወላ ኣገልጋሊ ጸኒሑሲ ጻውዒቱ ገዲፉ ገዝኡ ኮፍ ይብል፣ ወይ ድማ ካልእ ቸርች ክኸፍት ወይ ናብ ካልእ ነገር ዝደሊ? ቀዳመይቲ ኣገልጋሊ ገዛ ርእሲ ካብ ንጎይታ ዘለዎ ፍቕሪ ኣገልግሎት እዩ ዘቐድም። ካብ እቲ ዕዮ ኣምላኽ እቲ ናቱ ሚኒስትሪ እዩ ዘገድሶ። እቲ እሱ ዝዛረቦ፣ እቲ እሱ ዝነግሮ ቃል እሱ እዩ ዘገድሶ። ካብ ብዛዕባ እታ ማሕበር ኣምላኽ ናቱ ክብረት እዩ ዘገድሶ። በቃ ንሱ ሓራ ክወፅእ፣ ንሱ ከም ድሌቱ ክገብር እዩ ዘገድሶ እምበር ብዛዕባ ቸርች ኣይገድሾን እዩ። ብዛዕባ እቶም ቅዱሳን ኣይገድሾን እዩ። እዚ ክብል እንከለኹ ንገዛእ ርእሱ ሓለፋ ሓለፍኦም እዩ ዝፈትዋ። ንርእሱ ሲ ሓለፋ እታ ማሕበር ይፈትዎ። ንኣገልግሎቱ ሲ ሓለፋ እቲ ጎይታ የፍቅሮ። ስለዚ እንታይ ይገብር? ሽዑ ይወፅእ። እዚ ሰብ እዚ ግን እንታይ ኢሉ? ኣይወፅን ኢሉ። ሽዑ እንታይ ኢሉ? ናብቲ ማዕፆ ናብ ኣምላኽ ኣምፃዮም፣ እዝኑ ድማ ኣምፃዮ። እንታይ ድማ ይኾን? መስፈ ገይሮም የንኩሉ። ነዚ ኩሉ ግዜ ንዘለኣለም ድማ ይገዝኣ ኢሉ። ንኩሉ ግዜ ድማ እንታይ ኮይኑ ይነብር? ተገዚኡ ባርያ ኮይኑ ይነብር። ባርያ ኣገልጋሊ ከምኡ እዩ። በቃ once you are devoted, you are devoted. And one person can be devoted to one thing. ሓደ ሰብ ንሓደ ጥራሕ እዩ ክገዛእ ዝኽእል። ወይ ንኣምላኽ፣ ወይ ንገንዘብ፣ ወይ ንዓለም፣ ወይ ንሰይጣን፣ ሓደ ንሓደ ጥርጋ ክትግዛእ ትኽእል። ስለዚ ነቲ ትግዝኦ ጽቡቕ ጌርካ ተገዛእ እዩ። ክብሪ ንኣምላኽ ይኹን። ንኽልተ ጉህዮት ክትግዝኡ ኣይኮነልኩምን ኢኻ ኢላ። ካልእ ከ መን ከንርኢ? ዮሃንስ ከኣ ንርኣዮ። ዮሃንስ መጥምቕ ከኣ ኣብ ምዕራፍ 3 ናይ ወንጌል ዮሃንስ ዓርኪ መርዓዊ ኢልና ኣሎ ሓቂ። ዮሃንስ፣ እንሆ ዓለም ዘርሕቕ ገንሸል ኣምላኽ ምስ በለሲ፣ እቶም ንቁናት ገዲፎም ከይዶም። ዳሕራይ እንታይ ኢልዎም? እቲ መርዓት ዘላቶ ንሱ መርዓዊ ኢሉ። ሓቂ። ኣንታ ዮሃንስ ኩሎም ገዲፎምኻ ከይዶም። በይንኻ እንዲኻ ደኣ ተሪፍካ ምስ በልዎሲ፣ እቲ መርዓዊ ዘላቶ፣ እቲ መርዓት ዘላቶ ንሱ እንታይ እዩ? መርዓዊ። ሽዑ ኸ እንታይ ኢሉ? እቲ ደው ኢሉ ንዑ ዝሰምዖ ዘሎ ኸ እንታይ ኢሉ? ዓርኪ መርዓዊ። ብድምፂ እቲ መርዓዊ ኸዓ ኣዝዩ ይሕጎስ። መን እቲ መርዓዊ? ክርስቶስ እዩ እቲ መርዓዊ። እታ መርዓት ከ መን እያ? ማሕበር እያ። ዓርኪ መርዓዊ ከ መን እዩ? ኣገልገልቲ ኣምላኽ። መዓይቲ ኣምላኽ ተባሂልና እኮ ኢና ተፀዊዕና ዘለና። ኣሜን ዶ? ጳውሎስ ከምኡ ኢሉ ሓቂ? መዓይቲ ኣምላኽ። ዓርኪ መርዓዊ። ሽዑ እንታይ ኢሉ? ብድምፂ እቲ መርዓዊ ሲ ኣዝዩ እንታይ ይገብር ኢሉ? ይሕጎስ። በቃ። ናቱ ሓጎስ ኣይኮነን። እንታይ ደኣ? እቲ መርዓዊ ክሕጎስ እንከሎ፣ ጎይታ ክሕጎስ እንከሎ ሲ እንታይ ይገብር ከኣ እሱ? ይሕጎስ፣ ባህ ይብሎ፣ ደስ ይብሎ። ባርያ ከምኡ እዩ። ናይ ጎይትኡ ነገር እዩ ዘሐጉሶ። ኣብዚ ኸኣ እንታይ ገይርሉ? ዓርኪ መርዓዊ ድማ እንታይ በቲ መርዓዊ ዝሕጎስ። ንምንታይ መርዓ ክኾን ከሎ ኩሉ ሰብ ይሕጎስ? ናትካ ክኾን እቲ መርዓ እኮ። ግን እንታይ ኮይኑ ይሕጎስ? ናይቲ መርዓዊ እዩ ተሓጎስ። ምስኡ ኸኣ ትሕጎስ። The same thing ድማ ከነገልግል ኮን ኣብ ስፍራ ኣገልግሎት ክንህሉ ኮልና ድማ ክንሓስቦ ዝግባእ ነገራት ተሎ እንታይ እዩ? እቲ መርዓዊ ሕጉስ ዶ ኣሎ? ነቲ መርዓዊ ንምሕጓስ ኢና ንጽዕር። ነቲ መርዓውን ነታ መርዓትን። ነታ ማሕበርን ንክርስቶስን ኢና እንታይ ንገብር? ነዚ መርዓ እዚ ኢና ንጽዕር። ክብሪ ንኣምላኽና ይኹን። ስለዚ ንሱ ክዓቢ ኣነ ክንእስ ይግባእ። ሓጎሰይ በዚ እንታይ ገበረ ኢሉ? ተፈጸመ ኢሉ። He has no other desire. ካልእ ሓጎስ የብሉን፣ ካልእ ደስታ የብሉን፣ ካልእ ዲዛይርስ ኣብ ውሽጡ ከምዝን ከምዝን ክኸውን ኣሎ፣ ከምዝን ከምዝን ደሊ ኣለኹ ዝብሎ ሲ የለን። እታ ናቱ ዲዛይር እንታይ እያ? በቃ ክራይስት፣ በቃ እታ ክርስቶስን ማሕበሩን ምስ በለሲ ተወዲኡ። ኣብዛ እዩ ዝሰርሕ፣ ኣብዛ እዩ ዝሃንጽ። ካልእ ድሌት የብሉን፣ ተወዲኡ። እቲ ባርያ ከምኡ፣ ዮሃንስ ከምኡ። 6 ወርሒ ምስ ኣገልገለሲ እታ ኣገልግሎት ተወዲኣ፣ ተፈጸመ ኢሉ፣ በቃ ወዲኣ። ዘይጽበ ነይሩ እዚኣ ኮይና። ስለዚ እዚ ዓይነት ኣመላኽታ ክህልወና እዩ ኣምላኽ ዝደሊ። ንኣምላኽ ኢና ነገልግል ዘለና ወይ ከዓ ንገንዘብ? ንገንዘብ ተገልግል እንድሕር ደኣ ኮንካ ኣገልግሎት ኣይኮነን፣ ሞያ እዩ። መዓት ሞያ ኣለካ። እንተደሊኹም ሽናይደር መጺኹም ስርሑ። ሞያ ኣለዎም ብዙሕ ማለት እዩ። ንገንዘብ ኢልካ ንኣገልግሎት ትኣትዎ ተኾንካ። ኣብዚ ዓዲ ብዙሕ ኣሎ ከምኡ። ቴዎሎጂ ሲ በቃ ከም ሞያ፣ ከምዚ ትምህርቲ ኮሌጅ ከምኡ ገይሮሞ ሲ ጽውዕን ዘይጽውዕን፣ ጸውዒ ዘለዎን ዘይብሉን ስቕ ኢሉ በቃ ቴዎሎጂ ይመሃር፣ በቃ ብኡ በቃ ሓደ መዓልቲ ፓስተር ክኸውን ገለመለ፣ ናብርኡ ከናብር ገለመለ። ነውሪ እዩ። ነውሪ እዩ። ስለዚ እንታይ ደኣ እዩ? ባርያ በዓል ዓስቢ ኣይኮነን። በዓል ዓስቢ ኩሉ ሳዕ ነተን ኣባጊዕ ገዲፍወን እዩ ዝኸይድ። ወይ ድማ ደሞዝ ዝቑረጸሉ እንዶ። ሕጂ ንኣብነት ሓደ በዓል ዓስቢ ትርእይዎ ነርኩም ብደሞዝ ጥራሕ ዝሰርሕ፣ እተን ደሞዝ ቁሩጽ ኣቢልካዮ፣ በሉ ቻው ኢልካ ገዲፍካ ኸይድ። ነተን ዓስቢ እዩ። ከምዛ ልክዕ ንሕና ሎሚ ንሰርሓ ዘለና ስራሕ ማለት እዩ። ሕጂ ኣነ ስራሕ ሰርሕ ተለኹ ሲ፣ እታ ስራሕ ድሕሪ ገዲፋ ዘይትኸበኒ ኮይና ገዲፋያ ክኸይድ እየ ማለት እዩ። ሓቀይ እንደ? ኣብ መንፈሳውነት ግን ከምኡ ኣይኮነን። ብጥሜት፣ ብጽጋብ፣ ብምርካብ፣ ብምስኣን፣ ብሓጎስ፣ ብጸበባ፣ ብጭንቀት፣ ብሓጎስ፣ ብሰላም፣ ብኹሉ ኢኻ ነትገብር፣ ብኹሉ ኢኻ ተገልግል። ዓስብኻ መን እዩ? በቃ ክርስቶስ እዩ። ክብሪ ንኣምላኽና ይኹን። ዓስብኻ ኣብዛ ምድሪ ተረኺብካዮ ኸኣ ኣብታ ትመጽእ ዓስቢ የብልካ። ስለዚ ዓስብና ኣብ ሰማይ ምዃኑ ፈሊጥና ኣብዛ ምድሪ እዚኣ ገለ ነገር እውን ክንጽበ የብልና። ክብሪ ንስሙ ይኹን። ንኣምላኽ ጥራሕ ንበይኑ ኸኣ እንታይ ክንገብሮ? ከነገልግሎ እግዚኣብሔር ዝደሊ። ንኣምላኽ በይኑ ጥራሕ፣ ንዑ ንበይኑ ተገዛኢ፣ ንዑ ንበይኑ ስገደሉ ከም ዝበለ ማለት እዩ። ኢያሱ ኸኣ እንታይ ኢሉ? ኣነን ቤተይን ግና ንእግዚኣብሔር ኢና ነገልግል ኢሉ ኢያሱ 24። ስለዚ እግዚኣብሔር ምግልጋል፣ ንበይኑ ምግልጋል፣ ንበይኑ ሱፕሪም ጌርካ ምውሳድ፣ ንዑ ንበይኑ ምስጋድ፣ በቃ ዘይምትሕውዋስ፣ ምስ ገንዘብ ዘይምትሕውዋስ፣ ምስ ክብረት ዘይምትሕውዋስ። ገንዘብ ባይ ዘ ወይ it's a mammon፣ ብጣዕሚ ሓደ ጎይታ እዩ። That's why ንገንዘብን ንጎይታን ክትግዝዎ ኣይትኽእሉን ኢኹም ዝበለ። ኣብ ልቢ ሰብ፣ that's why ቃል ኣምላኽ እንታይ ኢሉ? ህይወት ኢሉ ካብ መብልዕ እንታይ ይገብር ኢሉ? ይበልጽ እዩ። ህይወት ይበልጽ። ካብ መብልዕ ማለት ካብዚ ኩሉ እንበልዖ ዘበለ ማለት እዩ። ኣብ መብልዕ እንታይ ይጥቕለል መሲልኩም? ስራሕካ ጥቕሉል እዩ፣ ገንዘብካ፣ መነባብሮኻ፣ ሓዳርካ፣ ኩሉ እዚ እንታይ እዩ? ኣብኡ ጥቕሉል እዩ፣ ኣብቲ መብልዕ ዝበሃል። እናበላዕካ እናነበርካ ገለገለ ትነብሮ ማለት እዩ። ካብኡ እንታይ ይበልጽ? ህይወት ይበልጽ። ስለዚ ኩሉ ሳዕ ንህይወት ክንመርጾ ይግባእ። ንክራይስት ኢኻ ላይፍካ። ስለዚ ንክራይስት ክንመርጾ፣ ንክርስቶስ ክንመርጾ እዩ እግዚኣብሔር ዝደሊ። ኣምላኽ ከ እንታይ ይገብር ኢኻ? ብፍላይ ኣብ ካራክተር ክንመጽእ እንተኾይና ድማ ኣምላኽ ንዕቡያት ይጻረሮም፣ ንትሑታት ከኣ ጸጋ ይህቦም ኢሉ። ኣምላኽ ኣብ ምሳሌ ምዕራፍ 8 ድማ ካብተን ኣምላኽ ዝጸልአን ሸውዓተ ነገራት፣ ሽዱሽተ ወይ ሸውዓተ ኢልዎን ዘሎስ ሓንቲ እያ። ትዕቢት፣ ትዕቢተኛ። ንትሑታት ግና እንታይ ይገብሮም ኢሉ? ጸጋ ይህቦም። ጸጋ ንመን እዩ? ንትሑት እዩ። ኣብ ኢሳያስ 57 እንዳ ሓቂ ዘላ፣ ነቲ ብቓለይ ዝርዕድ ቁጥቁጥ መንፈስ ዘለዎ ናብኡ ገጸይ ይጥምት ኣለኹ ኢሉ። እግዚኣብሔር ናብ መን እዩ ዝጥምት? ናብቲ ብቓሉ ዝርዕድ እዩ ዝጥምት። ናብቲ ብቓሉ ዝፈርህ እዩ ዝጥምት። ናብቲ ትሕት ዝብል እዩ። ትሕትና ዝፈልጥ ንዑ እዩ ብጸጋ ክስልሞ ዝደሊ። ትሑታት ከኣ ኣብ ምድሪ ዝገርመኩም ተሳዒሮም ኣይፈልጡን እዮም። ንትሑት ሰብ ኣይትስዕሮን ኢኻ፣ ፈጺምካ ኣይትስዕሮን ኢኻ። ዕቡይ ከ ክትስእን ክውድቕን ሓንቲ እያ። ሜይቢ ዓመት ተገልጊሉ ሓደ ትዕቢተኛ፣ ብፍላይ ንሕዳ ቁሩብ ትዕቢት ተጀሚራቶ ኣይጸንሕን። ብሓጢኣት ክወድቕ ኣይጸንሕ፣ ብፍትወት ገንዘብ ክወድቕ ኣይጸንሕ፣ ብገለ ክጥለፍ ኣይጸንሕ። ቀልጢፍካ ኢኻ ትሰዓር። ትሑት ሰብ ግና እግዚኣብሔር እውን ይሕልዎ እዩ። ኣምላኽ ምስኡ እዩ። በቃ ኣምላኽ ሲ ምስ ትሑታት እዩ፣ ምስቶም ትሑት ልቢ ዘለዎም ምስኦም በቃ ሓቢሩ እዩ። ስለዚ እግዚኣብሔር ድማ ጸጋ ይህቦም፣ ጸጋ ይስልሞም። ነቲ ዕቡያት ግና እግዚኣብሔር የዋርዶም እዩ። ንዑዝያ ኣዋሪዱ ሓቂ። ዑዝያ ልቡ ምስ ተዓበየ፣ ምስ ሰልጠነ፣ በቃ ኩሉ ምስ በልዓሉ፣ ምስ ዓበየ፣ ምስ ጎበዘ፣ ኩሉ ስልጣን ክሳይ ምስ ገበረ ሲ ልቡስ ንውድቀት ተዓበየ። በቃ ተዓብዩ። ዳሕረካ ነቲ ክሳይ ሒዙ ሲ ናብ ቤት መቕደስ ክኣቱ፣ ዕጣን ክዓጥን። ኣንታ ንዓ ግደፍ በጃኻ፣ እዚ ናይ ደቂ ኣሮን ዝተባህለ እዩ። በቃ ኣንጸርጺሩ፣ እንተዘይዓጠንኩ፣ እንተዘይዓጠንኩ ኣትይዎ ኣብታ ቤት መቕደስ ብለምጺ ወቒዕዎ። ክሳዕ ዝመውት ድማ ኢሉ ለምጻም ኮይኑ። ክሳዕ ዝመውት ኣብ ሓንቲ ገዛ ተዓቒሩ። ንጉስ እኳ እዩ ነይሩ። ክሳዕ ዝመውት ሲ ኣብ ሓንቲ ገዛ ለምጻም ኮይኑ ሲ ዝቐርቦ የለ ገለ የለ። ስለዚ እግዚኣብሔር ንዕቡይ ብጣዕሚ እዩ ዝመዓቶ። እግዚኣብሔር ባዕሉ ኢኻ ዝመዓቶም ንዕቡያት። ሰይጣን ኣይኮነን ዝመዓቶም። ንዕቡያት ዝጻረሮም ባዕሉ እግዚኣብሔር እዩ። ምኽንያቱ ትዕቢት እታ ቀዳመይቲ ናይ መጀመርታ ሓጢኣት እያ። ንሰይጣን ካብ ላዕሊ ዘውደረቶ እንታይ እያ? ትዕቢት። ስለዚ ንትዕቢት እግዚኣብሔር ቀዳመይቲ ዝጸልኣ። እዚኣ ኸኣ ብፍላይ ከም ኤርትራውያን ድማ ኣብ ልቢ ነፍሲ ወከፍ ኤርትራዊ እዩ ዝረኽባ። እንዲያም ኣብ ኤርትራውያን ትገርመን እዚኣ ከም ዘላትና እዛ መርገም እዚኣ ፍለጥዋ። ኣብ ህይወተይ እውን ስለ ዝረኽባ እየ ዝብለኩም ዘለኹ። ኣብቲ ናይ መወዳእታ ትሑት ትብሎ ሰብ ከይተረፈ ኢኻ ትረኽባ እዚኣ። እታ መወዳእታ ትሑት ትብሎ ሰብሲ ትረኽባ እዛ ሓጢኣት እዚኣ። እንድዒ ገለ ዓይነት ከርሰ ኣለትና ብፍላይ። ስለዚ እንታይ ክንገብራ የድልየና እዩ? ረኺብና ክነጽርያ የድልየና እዩ። እግዚኣብሔር ንዕቡያት ይመዓቶም። ብጣዕሚ ሓደገኛ ሓጢኣት። ብፍላይ ድማ ከም ኤርትራውያን ይዛረብ ዘለኹ ድማ እዛ ሓጢኣት እዚኣ ኣውዲቓትና። እዛ ሓጢኣት እዚኣ ድማ እንዲያም ኣብ ቸርች ኣላ፣ ኣብ ቤተ ክርስቲያን ኣላ፣ ኣብ ኣገልገልቲ እውን ኣላ። ስለዚ እንታይ ክንገብራ ይግባኣና እዩ? እግዚኣብሔር ምሕረት ገብረልና ክንስዕሮ፣ እግዚኣብሔር ትሕትና ክበና ክንጽሊ ይግባኣና እዩ። ትሕት እንተዘይልና ሕጂ እውን ወጋሕታ የብልና እሞ ናብ እግዚኣብሔር ትሕት ክንብል እዩ ዘድልየና ዘሎ። ንነቡካድነጸር ከምኡ ከዋርዶ ከሎ ንርኢ። ንሄሮዶስ ድማ ምዕራፍ 12 ናይ ግብረ ሃዋርያት ድማ ዝክርዎ እንድሕር ደኣ ኮንኩም፣ ምስ ሄሮዶስ በቃ ልብሱ ተቐሚጡ ምስ ተዛረበሲ፣ እቲ ህዝቢ ከኣስ፣ "ኣንታ እዚ ድምፂ ኣምላኽ፣ ድምፂ ኣምላኽ እምበር ድምፂ ሰብሲ ኣይኮነን።" ኣምላኽ ተቖጢዑሲ ኣብኣ ከሎ እንታይ ገይርዎ? መልኣኽ እግዚኣብሔር መፂኡሲ ቀዘፎ ኢሉ፣ ሓሲኹ ድማ ሞተ ኢልካ። እግዚኣብሔር ንዕቡይሲ ክሳዕ ክንድዚ እዩ ዝመዓቶ። ግዜ ከማን ኣይሂቦን እዩ ሓንሳብ። እዚ ንዑዝያ ልክዕ ምስ ወቕዖ፣ ኣብዚ ድማ ልክዕ ከኣ ጠቅ ሓሲኹ ሞይቱ፣ ከም ሓስኻ ኮይኑ ሞይቱ። እዚ ንዕቡይ ሰብ ብፍልጠቱ ዝምካሕ፣ ብሃብቱ ዝምካሕ፣ ብገለመሊኡ ዝምካሕ ሰብ እግዚኣብሔር የዋርዶ እዩ፣ ኣይገድፎን እዩ ከኣ። እንደም ከም ብሞት ከማን ክቐጽዓካ ይኽእል ራደው። ስለዚ ናይ ትዕቢት ሓጢኣት ኣዝዩ ኣዝዩ ሓደገኛ እዩ። እቶም ትሑታት ግና ከም በዓል ሙሴ ከም በዓል ዳንኤል ግን እግዚኣብሔር ከኽብሮም ከሎ ልዕል ልዕል ከብሎም ከሎ ድማ ንርኢ ማለት እዩ። ስለዚ ደሞዝ ወይ ድማ ዓስቢ ናይ ባርያ ኣምላኽ ከ እንታይ እዩ? ሓደ እግዚኣብሔር ይሾሞ እዩ። ኣብ መወዳእታ ጎይታ ክመጽእ ከሎ እንታይ ክገብሮ እዩ? ኣብ ብዙሕ እንታይ ክገብሮ እዩ? ክሾሞ እዩ። መንግስቲ እንታይ ገይረልኩም ኣሎ? መንግስቲ እንታይ ገይረልኩም? ኣንተ ከነንብብ ከለና ምዕራፍ 22 ናይ ሉቃስ መደብኩ። ንመንግስቲ እንታይ ገበርኩኹም? መደብኩ። ስለዚ ኣገልጋሊ መን ዝተመደበ እዩ? ንመንግስቲ ዝተመደበ እዩ። ክብሪ ንኣምላኽና ይኹን። ጳውሎስ እንታይ ኢልዎም ሰብ ቆሮንጦስ? ወሸለ ነጊስኩም ምሳኻትኩም እኳ ምነገስና። ምሳኻትኩም እኳ እንታይ ምገበርና? ምነገስና። ግን እቲ ዲስፐንሽናቱ ኣይኮነን፣ ኣይግዝኡን እዩ። ኣይግዝኡን እዩ። ኣብዚ ግና ምዕራፍ 25 ግና እንታይ ጎይታ ምጽኣት ምስ በለ ብዓስቢ ጻድቃን ገና እንታይ ክገብር እዩ? ክወሃብ እዩ። ኣገልጋሊ እንታይ ክወሃብ እዩ? ክሽየም እዩ። ክሸሞ እዩ። እንተ ብ100 ድዩ፣ እንተ ብ30 ድዩ፣ እንተ ብ10 ድዩ፣ እንተ ብገለሲ ክሽየም። ስለዚ ከምቲ መጠን እሞን ኮንካ፣ እሞን ባርያ ኮንካ ዘገልገልካዮ መጠን፣ ትሕት ኢልካ ንፍቓድ ጎይታ ዘገልገልካዮ መጠን ሽልማት ክወሃብ እዩ። ናብ ሓጎስ ጎይትኡ ድማ እንታይ ክገብር እዩ? ክኣቱ እዩ ማለት እዩ። እቲ እኩይ ባርያኸ ዘየገልገለኸ ናብ ወጻኢ ሰፈር ናብ ሕቅንቃም ኣስናን ድማ ክድርበ እዩ ከሎ ድማ ንሪኦ ማለት እዩ። ስለዚ ዕዉት ንምዃን ገና ሕጂ this is the time ማለት እዩ። ትሕት ኢልና ንእግዚኣብሔር ነገልግለሉ ዘመን this is the time። በታ ትመጽእ መንግስቱ፣ በታ ዓስቢ ጻድቃን ምእንቲ ክንካሕስ፣ በታ እግዚኣብሔር ዝመደበልና መንግስቲ ምእንቲ ክንርከብሲ ሕጂ እንታይ ክንገብር ይግባኣና? ትሕት ኢልና ከነገልግል ይግባኣና። It's time to serve። ነገልግለሉ ግዜ እዩ። ብእሙንነት ከነገልግል ይግባኣና እዩ። እንታይ ኢሉ ጳውሎስ ኣብ ቀዳማይ ቆሮንቶስ ምዕራፍ 4 ሲ፣ ንዓና ሰብ ከም ኣገልገልቲ ክርስቶስን ከም መገብቲ ምስጢር ኣምላኽን ይፍለጠና ኢሉ። ከምኡ ኸኣ ኢሉ፣ ምስናይ እዚ ኸኣ መገብቲ ነፍሲ ወከፍ እሙን ኮይኑ ክርከብ የድሊ እዩ። እሙን ኮይኑ ክርከብ የድሊ። ስለዚ ሓደ ከም መገብቲ ምስጢር ኣምላኽን ሰዓብቲ ክርስቶስን ይፍለጠና። ካልኣይ ከኣ ብኹሉ ኸኣ እንታይ ኮናት እሙን ኮይኑ ክርከብ ከኣ የድሊ። ስለዚ እሙናት ኣገልገልቲ፣ ካብ ኣገልጋሊ ናብ ኣገልጋሊ ኸኣ እንታይ እሙን ኣገልጋሊ፣ ዘይእሙን ኣገልጋሊ ስለ ዘሎ ማለት እዩ። ስለዚ እታ እሙን ዘላ ሙሴ ድማ ብዘላ ቤቱ እንታይ ነበረ ብለና? እሙን ነበረ። ስለዚ እሙን ድማ እቲ ናይ ዓስቢ እዩ ማለት እዩ። ኩሉ ምስ ገበርካ፣ ኩሉ ኣገልጊልካ ምስ ወዳእካ፣ ንሕና ዘይንጠቅም ባሮት ዝግባኣና ኢና ዝገበርና ደኣ በሉኻ ኢልና ኣለዋ። ስለዚ ኣገልጋሊ ማለት ዝግብኦ ዝገብር እዩ ማለት እዩ። ከምዚ ሓንሳ ሓንሳ ብዙሕ እንድሕር ደኣ ጌርካሲ፣ ኣነ እኳ ንጎይታ ክንዚ ገይረሉ ክትብል ኣይትኽእልን ኢኻ። ጎይታ እኳ ህይወት ሂብካ፣ እታ ተስተንፍሳ ዘለኻ እስትንፋስ እውን ካብ ጎይታ እያ። ጎይታ እኳ ህይወቱ እኳ ከይተረፈ ሂብካ። ስለዚ ዝግብኣኒ ዝገበርኩ ደኣ በሉ ኢልና። ክብሪ ንኣምላኽ ይኹን። ስለዚ ጎይታ ባዕሉ ኸኣ እንታይ ኢልና ኣሎ? ኣብ መወዳእታ ድማ ብፍላይ ባርያ ምዃን፣ መልክዕ ባርያ ምሓዝ፣ ትሕት ምባል እና ክንመሃር ጸኒሕና። ኣብ ምዕራፍ 11 ናይ ወንጌል ማቴዎስ ድማ እንታይ ኢልና ኣሎ? ኣነ ለዋህ እየ፣ ጾረይ ፎኪስ፣ ኣርዑተይ ቀሊል፣ ካባይ ተምሃሩ፣ ነፍስኹም ድማ ዕረፍቲ ክትረኽቡ ኢኹም ከኣ ኢልና ኣሎ። ስለዚ ጎይታ ለዋህ እዩ። ጎይታ ጾሩ ቀሊል እዩ። ልቡ ትሑት እዩ። በቃ ናቹራልስ ከምኡ እዩ ጎይታ። በቃ ሕጂ ካባይ እንታይ ግበሩ ኢልና ኣሎ? ተምሃሩ ኢልና ኣሎ። በቃ እቲ ዘለዎ ፖዚሽን ሲ፣ እቲ ዘለዎ ነገር ገዲፉ ሲ ትሕት ክብል ምምራጹ ሲ ካባይ ተምሃሩ ኢልና። ስለዚ ኩሉ ዝፈልጥ ክንሱ ሲ ምስ በዓል ጴጥሮስ ብስምዒት ዝዛረቡ ሰባት ሙሉ መዓልቲ ክውዕል እንከሎስ ላሕ ዘብሎ ዶ ይመስለኩምን ንጎይታ የሱስ? ኣንታ ክንደይ ሻዕ ላሕ ክብል ምስ በዓል ጴጥሮስ ኮን በለ ነይሩ። ግን እንታይ ኢሉ? ልበይ ትሑት እዩ። ክንደይ ሰዓት መጥፋእና ንኸውን ሕጂ? ምስዞም ቁልዑት ተሰደኩም ነይረ ንገሊኹም ሲ ዓቕሊ ምገበርኩምን ነይርኩም። ሓቀይ? ክንደይ ሰዓት ምጸናሕኩም? ጎይታ የሱስ ክርስቶስ ግና በቃ ምስ ቆልዑት እኮ እዩ በቃ ሲ ከረድኦም እኮ ሕጊ እኮ እዩ። ግን እንታይ ኢሉ? ልበይ ትሑት እዩ። ትሕት ኢሉ። ናቹራል በቃ ትሕት ኢሉ። ስለዚ ንሕና እኳ ሲ ቀልጢፍና ዓቕልና ንውድእ። እንታይ ኮይኑ ከ ዘይርድኦ ሰብ እዚ ኸኣ ንብል። ንስኻ ንባዕልኻ ክርድኣልካ ክንደይ ወሲድልካ ምባል ከኣሉ። ስለዚ ጎይታ የሱስ ክርስቶስ ግና ኣነ ለዋህ እየ፣ ልበይ ትሑት፣ ኣርዑተይ ፈኲስ፣ ጾረይ ቀሊል። ጾርሲ ቀሊል። ኣታ ናይ ጎይታ ጾር ቀሊል እዩ። ኣየኸብድን ኢኻ ጎይታ። ጎይታስ ኣብ ርእሱ ደኣ የኽቢድ እምበር ኣብ ደቂ ነርሱ ኣይኸብድን። ጾር ኩሉ ባዕሉ ይጸውር፣ ኣገልጋሊ ባዕሉ ይጸውር። ዝኸበደ ጾር ባዕሉ ጸይሩሲ ንሰብ ክቦ ከሎ ጾርክ ጾር ይፈኲስ። ሰብ ክቦ ከሎ ኣገልግሎት ፈኲስ፣ ቀሊል። ባዕሉ ኩሉ ወዲኡሲ እንካ እዚአን ደሓን ተሰከም። ኣብታ መንግስተይ ከዓ ምሳይ ምእንቲ ክትከውን፣ ኣብታ ትመጽእ መንግስተይ ከዓ ምሳይ ምእንቲ ክትነግሲ፣ እዘን ንእሽተይ ጾር ጾር እብለካ። እምበር እቲ ዝኸበደ ጾር ጾርዎ እዩ ጎይታ። ባዕሉ ወዲእዎ እዩ ጎይታ። ክብሪ ንኣምላኽ ይኹን። ስለዚ ኣገልጋሊ ርእሱ ኣዝዩ ለዋህ እዩ፣ ልቡ ትሑት እዩ። ከምዚ ክኸውን እዩ ጎይታ ዝደልዮ። ናይ ባህሪ ናይ ኣገልጋሊ ድማ ኣብ ርእሱ ዘየኽብድ፣ ኣብ ርእሱ ዘኽብድ፣ ኣብ ሰብ ግና ዘፍኩስ፣ ንሰብ ኣኽቢዱ ኣብ ርእሱ ኣየፍኩስን እዩ። ኩሉ ሳዕ ኣብ ገዛእ ርእሱ እዩ ዝፈርድ፣ ኩሉ ሳዕ ኣብ ገዛእ ርእሱ እዩ ዘኽብድ፣ ኣብ ሰባት ግና የቕልል። እዚ ናቹራል ባህሪ ናይ ኣገልጋሊ እዩ። ኩሉ ነፍሲ ወከፍና ክንርድኦ ዝግብኣና። ፊልጵ ምዕራፍ 2 ኣንቢብና ክንውድእ ኢና። ካብ 5 ክሳዕ 11 ነንብቦ ኢና እሞ፣ እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃልኹም። ንሱ መልክዕ ኣምላኽ ክንሱ፣ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ፣ ብንብረቱ ኸኣ ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ። ስለዚ ኸኣ ኣብ ሰማይን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ፣ ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽ ኣብ ልዕሊ ኩሉ ልዕል ዝበለ፣ ኣብ ልዕሊ ኩሉ ስም ልዕል ዝበለ ስሙን ዝሃቦ ኢሉ። ክብሪ ንኣምላኽ ይኹን። እዚ ሓሳብ እዚ እንታይ ይግበርኩም? ይሃልኹም። እንታይ እቲ ሓሳብ? መልክዕ ኣምላኽ ክንሱ፣ ኣምላኽ ክንሱ ኢሉ ነቲ ማዕረ ኣምላኽ ምዃኑ ከም ምምንዛዕ ዘይረኣዮ፣ ቦትኡ ዝሓደገ፣ ስፍርኡ ዝሓደገ ኢሉ ማለት። ምእንታይ? ምእንቲ ወዲ ሰብ፣ ምእንቲ ዘገልግሎ ኢሉ ዝሓደገ። ምሕዳግ፣ ፍልጠትካ ምሕዳግ፣ ተመክሮኻ ምሕዳግ ከም ዘሎ እውን ክንፈልጥ ይግባኣና እዩ። መልክዕ ባርያ ድማ ወሲዱ ርእሱ ኸኣ ኣሕሰረ፣ ኣትሓተ፣ ፈጺሙ ትሒቱ፣ ክሳዕ ሞት እኳ ደኣ ተኣዘዘ ኢሉ። ስለዚ ኣብ መወዳእታ ድማ ጎይታ እንታይ ክገብሮ ከሎ፣ ኣብ ልዕሊ ኩሉ ስም ድማ ልዕል ዝበለ ስም እንታይ ድማ ከም ዝሃቦ፣ ነቲ ዝነበሮሲ ካብኡ ብዝዓቢ ደኣ እኳ ዝዓበየ ስም የሱስ ዝብልሲ ኣኸቢርዎ ማለት እዩ። ዝለዓለ ስም ሂብዎ። That's it. It's finished. ክብሪ ንኣምላኽና ይኹን። ስለዚ ትሕት ንዝብል ሰብሲ እንታይ ዝቦ? ዝለዓለ ስፍራ እዩ ዝቦ። ሓደ ግዜ ጎይታ እውን ብምስጢር ተዛሪቡ ኣሎ። እዚ ሓቂ ኣብ ሓደ ቤት መኣዲ ክቕመጡ እንከለዉ ሲ፣ እቲ ሓደ ኢሉ በቃ፣ ታሕቲ እንድሕር ደኣ ኮፍ በለ፣ ሽዑ እቲ ዋና እቲ ቤት ተመጺኡ ሲ፣ ካባኻ ዝዓቢ መጺኡ ኣሎ እሞ ተንስእ ኢሉ ነቲ ላዕሊ ዘሎ የውርዶ። ነቲ ታሕቲ ተቐሚጡ ዘሎኸ፣ ንስኻስ ቦታኻ ኣብዚ እዩ ኢሉ ኸኣ እንታይ ክገብሮ እዩ? ኣብ ላዕሊ ኮፍ ከብሎ እዩ። ስለዚ ነቲ ትሕት ዝብል ሰብ ጎይታ ባዕሉ ኣምጺኡ እዩ ኣብቲ ላዕሊ ዘቐምጦ። ነቲ ልዕል ልዕል ዝብልከ፣ ኖ፣ ኖ፣ ንስኻ ቦታኻ። ኣየሕፍርን ዶ? ኣየሕፍርን ዶ? ልዕል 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 ዝበለሲ ጎይታ፣ ኖ፣ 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 ንስኻ ቦታኻ ክወርደካ ከሎሲ፣ it's embarrassing። ስለዚ ትሕትና እዩ ጽቡቕ። ኣገልጋሊ ምዃን ማለት ትሕት ምባል ማለት እዩ። ልቢ ባርያ ምሓዝ ማለት እዩ። ክብሪ ንኣምላኽ ይኹን። ንሎማዓንቲ ንእሽተይ በዚኣ ንውድእ ኢና። ጎይታ ይባርኽኩም።